ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣታ ወዲ፣ የዕብየ ተኽለ ክሳብ ሕጂ ንሱ ጥራይ ዝደረቦም ወተሃደራት ኢትዮጵያ ተዝቑጸሩ እኮ፣ ኣምኖ ፊልጶስ ኣቦይ ካብቶም ተውካዕ ኣብ ሳሕል ዝቐተልዎም ዒደራት ዘይምውሓዱ። ክንደይ ወተሃደራት ደርግ እኮ እዩ ሃሪሙ ዘሎ። የዕብየ ተኽለ ከሎ ብጎደና ዓ ዝሓልፍ ወተሃደር የለን። ንበይና እኮ እዩ ነታ ጎደና ናጻ ኣውጺእዋ። በለ ወዲ ረዛን እውን ሽክና ርእሱ ንየማነ ጸጋም እናነቕነቐ። ቶካዕ ሻዕብያ ማለት ክኸውን እንከሎ፣ ዒደራት ድማ ወተሃደራት ንምባል እዩ። ወዲ ረዛን ዋላ እኳ ኣብ ሓድሽ ዓዲ ተወሊዱ ኣብኡ እንተዓበየ፣ ኣብ ኣባሻውል ስለ ዝውዕል ግን፣ ንኣብ ኣባሻውል ገዛውትና ኢሉ እዩ ዝጽውዖ። ናይ ብሓቂ ኸኣ ገዛውቲ እዩ። ኣብቲ ገዛውቲ ንዕኡ ዘይፈልጥን ዘየኽብርን ሰብ ኣይነበረን። መንእሰይ የዕብዮ ተኽለ ኣብታ ካብ ጨርሒ ብወገን ምዕራብ ኣብ ውሽጢ ምምሕዳር ከፍተኛ 7 ቀበሌ 10 እትርከብ ጎደና ዓ ተባሂላ እትጽዋዕ ዝነበረት ጸባብ ጎደና ኣብ ማእከል ኣባሻውል እዩ ተወሊዱ ዓብዩ። ከደራይ ዝሕብሩ፣ ማእከላይ ዝቑመቱ፣ እታ ኣብ ማእከላ ብርኽ ኢላ ኣብ ጫፍ ቁሩብ ግፍሕ ዝበለት ተራር ኣፍንጭኡ ድማ ምስተን ፍሩያት ፈናጅል ኣዒንቱ ተወሃሂዳ ፍሉይ ግርማ ሞገስ ዝሃበቶ ምልኩዕ መንእሰይ እዩ ነይሩ። ልብ ወለድ ዛንታ ወዲ ረዛን መበል 49 ክፋል። የዕብዮ ኣብ ዝኾነን ቦታን ግዜን በጃ ኣዕሩኽቱን ደቂ ገዛውቱን ንምሕላፍ ድሕር ዘይብል ጅግና እዩ ነይሩ። ጠባዩ ምስ ኩሉ ዝሰማማዕ፣ ብዓበይትን ንኣሽቱን ሰባት ዝተፈቕረን ዝተኸበረን፣ ብዙሓት ኣዋልድን ዘፍቀረን ዝተፈቕረን፣ ኣውራ ድማ ኣንጻር ወተሃደራት ደርግን ተሓባበርቶምን ብዘይ ዕጥቂ ሙሉእ ዕድሚኡ ዝተቓለሰን ዝመከተን ጅግና እዩ ነይሩ። የዕብዮ ተኽለ ካብ ኣብ ገዝኡ ኣብ መደበር ፖሊስ ተኣሲሩ ዘሕልፎ ግዜ ይበዝሕ ነይሩ። ምስ ተኣስረ ብጥበቡን ምስ ሻምበላት ሓለፍቲ ቤት ማእሰርቲ ብዘለዎ ፍሉይ ርክብን ግን ቀልጢፉ ስለ ዝወጽእ፣ ብዙሕ ሰብ ብተደጋጋሚ ከም ዝእሰር ይፈልጥ ኣይነበረን። እቲ ከም በዓል ኩራራን ወዲ ረዛንን ጀሚርካ ብኹሎም ደቂ ገዛውቱ ፍትውን ክቡርን ዝነበረ የዕብዮ ተኽለ ለጋስ፣ ኣያ ድኻታትን ለዋህን እውን እዩ ነይሩ። ነታ ክንዲ ኣቦን ኣደን ኮይና ዘዕበየቶ ወላዲቱ ዝትንክፈሉ ሰብ ግን ዓቢ ይኹን ንእሽቶ ኣየናሕስን እዩ ነይሩ። ወዲ ተኽለ ንውልቁ ማለት ሓዉ ይኹን ሓብቲ ዘይብሉ ክንሱ፣ ሓዉ ወይ ዘራይ ዘይብለይ ኢሉ ዘየስተማስል፣ ዝኾነ ይኹን ሰብ ድምብርጽ ዘይብሎ፣ ዋላ ኣንጻር ኣርባዕተ ሓሙሽተ ኣሕዋት ንበይኑ ዝገጥም ኣዝዩ ተባዕ መንእሰይ ነይሩ። ኣብ ኣስመራ ከተማ እቲ እንኮ ንኣባላት ቀበሌ ኣፈራሪሑ፣ ኩሎም ንውትህድርና ዝተጸውዑ ደቂ ገዛውቱ ናብ ታዕሊም ክኸዱ ከለዉ፣ ንሱ ግን ነታ ቀበሌ ብድርኡ ከይዱ ከፍርሳ ኢሉ ብምዕግርጋር ምስ ኣፈራርሖም፣ ኣባላት ቀበሌ ፈሪሖም ከም ዝገድፍዎ ሙሉእ ኣባሻውል ዝምስክሮ ሓቂ እዩ። ኣብ ኣስመራ ከተማ ካብ ብሔራዊ ውትህድርና ክልተ ግዜ ብስርኡ ተሪፉስ ብሰላም ንናጽነት ኤርትራ ዝረኣየ ጅግና ኸኣ የዕብዮ ተኽለ እዩ ነይሩ። ነጋ ሓወይ፣ ነዚ ዓርክኻ ዶ መን እዩ እሞ ሽሙ? በለቶ እታ ኣብ ጎኒ ኮፍ ኢላ ዝነበረት ኣሳሳይት ንኹራራ። ወዲ ረዛን። እወ፣ ንወዲ ረዛን ሎሚ ግዜ እንተልዎ ናይ ምሸት ብሓደ ሻሂ ክንሰቲ እባ ሕተተለይ። በለቶ ከም ሕፍር ኢላ። ኮይስ፣ ጸገም የለን፣ ክሓተልኪ። ፈተና ስለ ዘለንስ ከጽንዐ ገለመለ ከይብል ግን ክንወጽእ ከለና ሓደ 200 ቅርሺ ዝኸውን ካብ ኢዱ ጨብጥ እየ ኢኺ። ደሓን ንሱስ ሕራይ፣ ጸገም የለን። በለቶ እታ ኣብ ጎኒ ኹራራ ኮፍ ኢላ ዓይኒ ዓይኒ ወዲ ረዛን ክትጥምት ነቒጻ ዝነበረት ኣሳሳይት ናብ እዝኑ ቅርብ ኢላ። ሰላም ኣጀማ፣ ኢሉ ስምዖን ኣብ መንጎ ብሃንደበት ሕውስ በሎም ንበዓል ወዲ ረዛን። ኬፍ ስምዖን? ብምባል ሰላምታ ምስ ተለዋወጡ ኸኣ፣ እታ ኣብ ጎኒ ኹራራ ኮፍ ኢላ ዝነበረት ኣሳሳይት መለሊኽ ከተምጽእ ተንስአት እሞ፣ ኣብ ጎኒ ኹራራ ኮፍ በለ ስምዖን። ቤንዳ ጸኒሕኻ ሳሚ? ሓተተ ወዲ ረዛን። ኣብዚ እንዳ ቤንቱ እነ ጸኒሐስ፣ ናብዚ ከም ዝመጻኹም ሰባት ሓቢሮምኒ እየ መጽየ። ኢታ በረኸት፣ ኣለኻ ዲኻ ደኣ? በለ ስምዖን ሽዑ ናብታ ኣብ ጎኒ ወዲ ረዛን ኮፍ ኢሉ ዝነበረ በረኸት እናጠመተ። ኣለኹ ሳሚ ቦይ፣ ከመይከ? በሎ በረኸት እውን ርእሱ እናሓኸኸ። እነና ኣልጋ ኣነን ጉራራ ዓርከይን ሳላ ወዲ ረዛን ኣይከፍኣናን፣ ንጨርም ኣለና። ሓቀይ ዶ ጉራራ ዓርከይ? በለ ስምዖን ብጎቦ ዓይኑ ንኹራራ እናጠመተ። ኩራራ ግን ብኽልተ ነገራት ስለ ዝተንከፎ ተጸዊጉ ጠሚትዎ ጥራይ ትም በለ። ወዲ እዛ ወያል፣ ብገለ መጺኡ ካብዛ ጽብቕቲ ቆልዓ ዝፈለየኒ ከይኣኽሎስ፣ ሕጂ ከማስየኒ ኣሎ? ብምባል ብልቡ ሓመዮ ኩራራ። ኣታ ወዲ፣ ኣነስ ሞሲባ እምበር ረኺበ? በለ ሽዑ ብሃንደበት ሓደ ካብቶም ኣብ መንጸር በዓል ወዲ ረዛን ዝነበሩ መንእሰያት ዓው ኢሉ። እንታይ ረኺብካ? ምስ በልዎ ኸኣ፣ ኣርባዕተ ሓሙሽተ ዝኾና ኣዕሩኽተይ ምስ ኣደይ ኣላልየኒ ኢለን ኣደይ ንኹለን ምቕባል ኣብያተን ኣይፈተወተንን። በቃ ሕጅስ ከም ገለ ተረኺበ ሓንቲ ናይጀርያዊት ኣምጺአ ከላልያ እሓስብ ኣለኹ። እንታይ ይፍለጥ ናይጀርያውያን ኣዝየን ገዘፍቲ ስለ ዝኾና፣ እዚኣ ንመፍረ ግርም እያ ኢላ ትፈትዋ ትኸውን። በለ። ህዋ፣ ማዘር ጋዳ እታ ኮይነን እየን ንኹለን ኣብየንአን እሞ፣ እተን ዘላለኻየን ከ ኣዋልድ ክፉኣት ድየን ነይረን? ሓተትዎ። ኪድ፣ እንታ ክፉኣት ደኣ፣ ክፍእቲ ኤርትራዊት ዶ ኣላ እያ? ሳክት እምበር ነታ ሓንቲ ቀጢና፣ ንኻልእ ድማ ሓጺራ፣ ጸሊማ ወዘተ እናበለት እያ ነጺጋተን። እዋ፣ እሞ ንዐን ትመስል ሕርማ ዘይተምጻለን? ነደይ ትመስል ጓል ደኣ ኣምጽኤ ነይረ እንድየ፣ ግን ንዓኣ ኸኣ ኣቦይ ኣይፈተዋን። ምስ በሎም፣ ኩላቶም ካዕካዕ ኢሎም ሰሓቑ። ህዋ፣ ኣቦኻ ኸ ደኣ እዛ ኮይኖም ነደኻ ዘይፈትውወን? ነደይ ደኣ ፈትዋ እንድዩ፣ ነተን ነደይ ዝመስላ እዩ ዘይፈትወን። ምዃን ሓደ መዓልቲ ኣቦይ መርዓስ ክንደይ ገንዘብ ይውድእ ይኸውን ኢለ ሓቲተዮስ፣ ካብ ዝምርዖ ኣትሒዘ ግን እኸፍል ስለ ዘለኹስ ክንደይ ምዃኑ ይጸብጸብኮን ኢሉኒ ነይሩ እዩ። ምስ በሎም እንደገና ካዕካዕ ኢሎም ሰሓቑ እሞ፣ በዓል ወዲ ረዛን እውን ዕላሎም ስሒብዎም ኣእዛኖም ጸለዉ። ኣታ ብቐዳማይ እንዶ ግዳ ሓደ ጃና ታክሲስታ ዝበለኒ ክሕክየኩም ስምዑ፣ በለ ሓደ ካልእ መንእሰይ እውን ካብ መንጎኦም። ኣርባዕተ ሰባት ካብ ጎዳይፍ ተሰቒልና ናብ ሹቕ እናመጻናስ፣ እዚ ታክሲስታ ብለካ ካብ መጠን ንላዕሊ ንህር ነይሩ። ሽዑ ኣነ ስራሕ ዝሰስዐ ማለት ቀልጢፉ ንዓና ኣብጺሑስ ናብ ካልኦት ክምለስ ዝተሃወኸ መሲሉኒ። ኣታ ሓወይ፣ ናበይ እዚ ኩሉ ጉያ? ቀስ እባ በል ከይትልክመና እብሎ ኣለኹስ፣ ኖ፣ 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 እንታይ ክልክመኩም ደኣ? ኣይ ንድሕነትኩም ኢለ እንድየ ዝጎይ ዘለኹ ይብለኒ። ህዋ፣ ከመይ ማለት ንድሕነትና ደኣ እብሎ ኣለኹስ፣ እዛ መኪና ፍሬኖ ኣይሰርሕ ስለ ዘየሎስ፣ ሓደጋ ከየጋጥመና ከሎ ቀልጢፈ ከብጽሓኩም ኢለ እየ ዝጎይ ዘለኹ ኢሉኒ እብለካ። ምስ በሎም፣ ሓሪፍ በዓል ታክሲ እዩ እዚ ብምባል ካዕካዕ ኢሎም ሰሓቑ እሞ፣ ንሱ እውን ፍሽኽ ድሕሪ ምባል፣ ነታ ኣብ መንጎ ክልተ ኣእጋሩ ኣቐሚጥዋ ዝነበረ መለሊኹ ኣልዒሉ ክልተ ሰለስተ ግዜ ምስ መዓጎላ፣ ከይትስሕቑኒ ደኣ እምበር፣ ሓንቲ ፊኖ ኣዝማሪኖ ዓርኪ ኣላትኒ ዝበለትኒ ዶ ክሕክየኩም? በሎም። ኖ፣ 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 ኣይንስሕቐካን ኢና። ቀጽል ጥራይ መብረድ። ምስ በልዎ ኸኣ፣ ብቐዳማይ ብሓደ ኣብ ከተማ እናተዘዋወርና ከለናስ፣ ሰሓበይ ብሃንደበት ናብ ሓደ ድኳን ተኣልያ፣ እዘን ረጂ ቤቶባ ፈትየን ግዛእለይ ትብለኒ ማለት እዩ። ኣነ ኸዓ ጉርሽ ስለ ዘይነበረኒ ክሊ እንታይ ብረጂ ዝተሓዝ ጡብ ኣለኪ ዝገዛእልኪ? ነዘን እንቃቑሖ ርግቢስ እንታይ ረጂ ኣድልይወን እዩ እብላ ኣለኹስ። እዋ ኣታ ሓወይ፣ ከምኡ ተኾይኑ ደኣ እሞ ንስኻ እውን ከሱሞ ግደፎ ኣይትብለንን ምስ በሎም ብሓባር ብስሓቅ ካዕካዕ በሉ። እዋይ እዋይ፣ ኣታ መብረድ ዓርከይ፣ ኣታ ጌራትልካ እምበር። ክንዲ ምንታይ ድያ ትኸውን እዛ መሳርያኻ? እዛ ዓርክኻስ ክሳዕ ክንዚ ኣቃሊላታ ኢሉ ደጊሙ ምስ ሰሓቖ ሓደ ካብቶም መንእሰያት፣ ኣታ ቀዲመ ምሽ ከይስሕቁን ኢለኩም ነይረ ያኸ ይብሎም ኣሎ። እንደገና ኩላቶም ካዕካዕ ኢሎም ሰሓቑ እሞ በዓል ወዲ ረዛን እውን ንዕኡ እናጠመቱ ብሰሓቅ ክርትም በሉ። ኣታ ወዲ ረዛን ዓርከይ፣ እዘን 70 ዝኣከልናየን ፉል ናይ ኑር ደኣ ግዜአን እኪለን ግዲ ኮይነንሲ ክጅውዕ ጀሚረ። ጥሜት እምበር ተላሒሰ። ንኺድ እባ ኣብዛ ላተርያ ምዕራፍ ኣውቶቡስ ገለ ንኣክል በሎ ኩራራ ነታ ብኣፋ ብሰለስተ ኣጻብዕቱ ኣንጠልጢልዋ ዝነበረ መለሊኹ እናጸንቀቐ። እታ ኣብ ማዕዶ ትከታተሎም ዝነበረት ኣሳሳይት ከኣ ቀልጢፋ መጺኣ ካብቲ ብየማናይ ኢዳ ኣንጠልጢላቶ ዝመጸት ወርቃዊ በራድ መለሊኹ መላእትሉ ንኹራራ። ኩራራ እውን ብጥሙዩ ጉዕሹ ምጭላም ቀጸለ። ኣታ ኩራራ፣ እንታይ ዓይነት ሰብ ኢኻ ንስኻ? ስንኪ ኣለካ ድዩ ከብድኻ? ኩሉ ግዜ ክበልዕ ክሰተ ክትብል ጥራይ ኣኺልካ? በሎ ስምዖን ሽዑ ንወዲ ረዛን ቀዲሙ። ስንክያ ማለት ኣብ ውሽጢ መዓናጡ ዝርከብ በላዕተኛ ሓሳኻ እዩ። ህዋ፣ ታዲኻ ኣቲካ ስኻ ተበላዕኹ ወያል ንኺድ ደቀይ ኢሉ ተንስአ ኩራራ። ነደይ እባ ሞይ ትጽረፋ ቀርጫፍ በሎ ስምዖን እውን ሓሪቑ። ህዋ፣ ንመን ኣዴኻ? ኣታ ካብቲ ጎቦ መጺኡ ኣብ ዝተዋዓለስ ኒዕቕና እምበር ወይለይ፣ ኣብ ኣባ ሸወል ከም ዘለኻ እባ ኣይትረስዕ ብምባል ኩራራ ናብኡ ቀሪቡ ክሃርሞ ኢዱ ሓፍ ኣበለ። ስምዖን ወዲ ሓዝሓዝ እዩ። እንታይ እሞ ኣባ ሻውል? ድማ በለ ዓው ኢሉ ብኸፉ። ኣባ ሻውል ደኣ እሞ ንዓኻ ንኸምዚ ኸማኻ ዝኣመሰሉ ዓምያናትን ፋራታትን እተንቅሕን እተሰልጥንን ዓባይ ዩኒቨርሲቲ እምበር እንታይ ክትከውን ደሊኻያ? ክላእ፣ ጽሞትን ስዋን ሸራሙጥን ስለ ዘለዋ ድያ ቤት ትምህርቲ ንቕሓት ኮይና? እምባይ ኢልዎ ጸጋማይ ኢዱ እናነጸገ ንደገ ምስ ወጸ ኩራራ ሓሪቑ ብጉያ ኣርኪቡ ብኽሳዱ ሓነቖ። ወዲ ዓጣሪት፣ ሕጂስ እምበር ኣብዚሕካዮ። መን ኣዴኻ እያ ሸርሙጣ? እተን ክንድቦን ክንድደን ኮይነን ብዘይ ገለ ደገፍን ብጽፍረን ደቀን ዘዕብያ ኣብዚ ብጻሕ ዘብጽሓ ክቡራት ኣዴታትናስ ሸራሙጥ ክትብለን? ብምባል ኩራራ የማናይ ኢዱ ዓሚኹ ወስ ምስ በሎ፣ ወዲ ረዛን ቀዲሙ ብኢዱ ቀርቀብ ኣበሎ። ፈንወኒ ወዲ ረዛን፣ ኣይተሓዘኒ ፈንወኒ! ብምባል ክሳድ ስምዖን ኣትሪሩ ጸቐጠ ኩራራ። ስምዖን እውን በተን ሓጸርቲ ኣእዳዉ ክሳድ ኩራራ ክሓንቕ ተመጣጠረ። ወዲ ረዛን ንኹራራ፣ በረኸት ከኣ ንስምዖን ስሒቦም ምስ ፈላለይዎም ከኣ፣ ኣታ እዚ ልጩ ድንኪ ሰብ እዚ እኮ ገጽ ኣርኢናዮ ማራ ሸቢዐ ያኸ። ንስኻን ካልኦት ከምዚ ኸማኻ ዝኣመሰሉ ብዛዕባ ኣባ ሻውል ወላ ሓንቲ ፍልጦ ዘይብሎም ፋራታትን ተዕልልዎ ዘረባ እኮ እዩ ዝበልካዮ። ወዲ እዛ ኸዛብ፣ ያ ግደፈኒ ያኸ ወዲ ረዛን። ብምባል ኩራራ እንተ ዘይቀተልክዎ ኢሉ ኣብቲ ጎደና ከዕገርግር ዝረኣዮ ሓደ ኣጋጣሚ ኣብቲ ኣብ መንጽሮም ዝነበረ ገዛ ተሰቒሉ ዝነጠበ ዚንጎ ብካርታመ ዝልሕም ዝነበረ ጁዋኒ ጊለ ዝተባህለ ወዲ ኣባ ሻውል ካብ ላዕሊ ዝደርበያ ሕጡብ ንስምዖን ክሳዱ ምስ ሃረመቶ ስጥሕ ኢሉ ወደቐ። በቲ ሃንደበታዊ ፍጻመ ሰንቢዶም ኩላቶም ንላዕሊ እንተጠመቱስ ወዲ ጊለ ቀጠልያ ኮምፕላሴን ለቢሱ ካርታመ ዝመልአ ተኸኸኽ ዝብል ሳንኬሎ ኣንጠልጢሉን ኣብ ዝባን ዚንጎ ደው ኢሉ ረኣይዎ። "ኢዛ ወዲ ጊለ፣ ደሓን ዲኻ?" በሎ ወዲ ረዛን ሽዑ ክሳዱ ኣንቃዕሪሩ ንላዕሊ እናጠመተ። "መን ኣድዮ ካብ ገዛውትና ወፂኡ ምስ ኩራራ ዝበኣስ ዘሎ?" በሎ ተገንጭሩ ካብ ላዕሊ። "እንድዕላ ድዩ ያኸ?" ኢሉ ኩራራ እውን ነቲ ኣብ መሬት ተዘርጊሑ ብቓንዛ ዝልሎ ዝነበረ ስምዖን ከዳግሞ እንደገና፣ "ኣይተሓዙኒ፣ ኣይተሓዙኒ፣ ፈልውኒ!" በለ። ጅዋን ጊለ እውን ኣብ ላዕሊ ኮይኑ፣ "ግደፎ ወዲ ረዛን ኣቕጻዓዮ፣ ግደፎ፣ ግደፎ!" በሎ። ወዲ ረዛን ንኹራራ ክሕዝ ምስኡ እናተቓለሰ ኸሎ፣ በረኸት ቀልጢፉ ንስምዖን ካብቲ ዝወደቖ ኣተንስዩ፣ "ስምዖን፣ ስምዖን፣ ካልኦት ደቂ ባሻውል ከይመጹ ኸለዉ ንዓ ቀልጢፍኪ ጥፋእ ሕጂ ካብዚ ገዛውቲ" ብምባል ደጊፉ ናብ እንዳ ኣውቶቡስ ገጹ ሒዝዎ ኸደ። ጅዋን ጊለ ሓዉ ንእምብረዛ ሃብተ ጊለ እዩ። ሃብተ ጊለ ኣብ ሙሉእ ኣስመራ ካብ 107 ቀበሌታት ተኾናቲሩ ናይ መንግስቲ ዝኣረገ ገዛውትን ቱቦታት ዓይኒ ምድርን ኣተዓራርዩ ዘሐድስ ገዲም ኮንትራክተር እዩ ነይሩ። ጅዋን ጊለ ኸኣ ምስኡ እናወፈረ ዘተሓጋገዞ ነዳኻይ ነይሩ። "ስማዓ ወዲ ረዛን፣ እዚ ቦታ መዋዕራ ጅላታትን ኣዝማሪኖታትን ስለ ዝኾነ ነዚ መገሰም ፋራ እዚ ኣይቦትኡን እዩ። ድሕሪ ሕጂ ብዛ ከባቢ ባሻውል ተደኣ ተራእዩኻ ኸጥፉ እየ" ብምባል ኣዕገርገረ ኩራራ። "እንታ ኾንካ እታ ኩራራ? ከም ቆልዓ ገዛውተይ ገዛውትኻ ኢልኩም ክትበኣሱ ማለት ድዩ? ድሓር ካብ ባሻውል ናይ ደቂ ባሻውል ጥራይ ዝበለካ መን እዩ?" በሎ ወዲ ረዛን ተገንጭሩ። "ኣነ ባሻውል ናይ ደቂ ባሻውል ጥራይ ኣይበልኩን ንወዲ ረዛን። ኣብ ባሻውል ናይ ነፍሲ ወከፍ ኣዝማሪኖ እያ። ገዛውቲ ብዘየገድስ ከምቲ ረዘነ ባርያ ዝበሎ ዩኒቨርሲቲ ኸሎ እያ። ሳክት ኣይኮነን ባርያ፣ ብቓላት ዘይግለጽ ላዛ መቐረትኪ፣ ኮሌጅ ኣዝማሪኖ ንቕሓት ዝህያብኪ፣ መዓስከር ወዲኒ ሽጣራ ኣጽዋርኪ፣ ርእሲ ኣስመራ ጻዕዳ መዘና ዘይብልኪ፣ ሻውል ኣደ ኹሉ መን ዘይዓበየልኪ ዝበላ። ንሕና ደቂ ኣስመራ ካብ ርግጽ ደቂ ሓዝሓዝ ንኹን ደቂ ኣባሻውል ንኹን ብዘየገድስ ኩላትና ደቂ ኣስመራ ኣሕዋት ኢና። ከም በዓል ስምዖን ዝኣመሰሉ እንታይነት ኣባሻውል ዘይፈልጡ ደናቁር ግን ኣብዚ ገዛውቲ ክኣትዉ የብሎምን" በለ ኩራራ ኣስናኑ ነኺሱ። "ንኺድ በሉ ሕጂ በቃ ይኣኽለና" ምስ በሎም ወዲ ረዛን ከኣ ነቲ ኣብ ልዕሊ ገዛ ተሰቒሉ ቀዳት ዚንጎታት ዝልሕም ዝነበረ ወዲ ጊለ ኣእዳዎም ዘርጊሖም ቻው ኢሎሞ ተበገሱ። እታ ዘዝጎደለ መለሌኽ እናተኸታተለት ክትምልኣሎም ዝወዓለት ኣሳሳይት ናይቲ እንዳ ስዋ እውን ነታ ኩራራ ዝበላ ዘኪራ ብጉያ መጺኣ ናብ ወዲ ረዛን ብምጽጋዕ፣ "ክትከዱ ደሊኹም? ከምኡ ጌርካ በላይ ትጥፋእ ኢኻ። ምጻና በጃኻ ሓራይ?" ኢላ 200 ብር ኣብ ኢዱ ኣዕመኸቶ። ወዲ ረዛን እውን ነቲ ዝሃበቶ ገንዘብ ሰባት ከይርእይዎ ፈሪሁ ቀልጢፉ ኢዱ ናብ ጅብኡ ብምእታው፣ "ኣይንጠፍእን ኢና፣ ክንመጽእ ኢና ደሓን" ኢልዋ ደድሕሪቶም ገዲፎሞ መገዶም ዝቐጸሉ ኩራራን በረኸትን ሰዓበ። "ኣታ ኩራራ፣ ማራ ረቢሽካና ጸኒሕኻ ያኸ?" በሎ ወዲ ረዛን ኣብ እንግድዑ ጣብ ኣቢሉ። "ኣታ ወዲ ረዛን ዓርከይ፣ እቶም ናብ ባሻውል ዘይፈልጥዋ ከምኡ ተበሉ ስለ ዝመስሎም ኣይተሓዘሎምኒ። እዚ ግን ኩሉ ሻዕ ሰባሕ ተስዩ ኣብዚኣ ተላሒጉ እናወዓለን እንታይነት ኣባሻውል ጽቡቕ ገይሩ እናፈለጠንሲ ከመይ ገይሩ ነደታትና ሸራሙጥ ይብለን ያኸ? ብሓቂ ተሪእኻ እኮ ኣባሻውል ተቐርቦ ንዑ ካብ ሓዝሓዝ። ሓዝሓዝ ደኣ ንግሆ መጺኡ ምሸት ክድቅሰላ እዩ ዝምለስ እምበር እንታይ ዶ ይፈልጣ እዩ? ወዲዛ ቁሪት" በለ ኩራራ ዓው ኢሉ። "በቃ በር ንረስዓዮ ንዑ፣ ሕጂ ስቕ ኢልካ ንዓና ይውሰደና" ብምባል ወዲ ረዛን ንበረኸት መሪሑ ናብ እንዳ ኣውቶቡስ ገጹ ተጓዕዘ። "ኣታ ወዲ ረዛን፣ ናበይ ደኣ ደሊኻ እሞ? ንዑ ብኣብዛ ላተርያ ምዕራፍ ኣውቶቡስ ንመጻእ?" በሎም ኩራራ ሽዑ ደው ኢሉ። "ንኺድ ሕራይ" ኢሉ ወዲ ረዛን እውን ብቕጽበት ተመልሰ። "ኣነ ፍሪታታ እየ ዝበልዕ" በለ ወዲ ረዛን ቀልጢፉ። "ፍሪታታ ደኣ ቁርሲ እምበር ምሳሕ ዶ ኸውን እዩ እታ ወዲ ረዛን? ፋታ ወይ ቅጫ ፍትፍት ብልዓ ያኸ?" በሎ ኩራራ ቀልጥፍ ኢሉ። ደሓን ደሓን፣ ኩሉ ሓደ እዩ። ፍሪታታ እየ ዝበልዕ። ኮይስ፣ ንዓይሲ ፋታይ ትሕሸኒ። በሪኸ እንታይ ኢኻ ትእክል? በሎ ኩራራ ዓይኒ ዓይኒ በረኸት እናጠመተ። ኣነስ ደሓን ፉል ክበልዕ እየ፣ በለ በረኸት። ኮይሶም፣ ንዓ ነብሲ ስምዓና፣ በለ ኩራራ ሽዑ ዓው ኢሉ ናብቲ ዓማዊል በዚሖሞ ኔው ነጀው ዝብል ዝነበረ ኣሳሳይ ናይቲ ላተርያ ክሳዱ ጠውዩ እናጠመተ። ቀዳም እኮ ኣውደ ኣመት ስለ ዝኾነ ኣብ ገዛና ኢና ንምሳሕ ወዲ ረዛን ዓርከይ። ኣደይ ጽባሕ ምሳና ምሳሕ ኢኻ ኢላትካ ኣላ። ከይትገድፎ ሒዝካዮ ምጻእ ብሓደ ኢና ንምሳሕ ኢላትኒ እያ። ስለዚ ቀዳም ምሳሕ ኣብ ገዛና እዩ፣ በለ ኩራራ ነታ እቲ ዓማዊል ከእንግድ ሸበድበድ ዝብል ዝነበረ ኣሳሳይ ናይቲ ላተርያ ንእግረ መገዱ ኣብቲ ጣውላ ኣቐሚጥዋ ዝኸደ ኣርባዕተ ባኒ ዝሓዘ ሸሓኒ ናብኡ ስሒቡ እናቖረሰ። ቀዳም ዳ ምስ ጓል ባጽዕ ከም ንምሳሕ ምሽ ነጊረካ? በጊዕ ኣዳልያ ዓዲማትና ኣላ እንዶ ይበልኩኻ? በሎ ወዲ ረዛን ካብቲ ኩራራ ዝቖርሶ ዝነበረ ባኒ ንእሽተይ ኣልዒሉ እናኾለሰ። ንጓል ባጽዕ ደኣ ሰንበት ንኸዳ ያኸ? ተኾንካ እታ ኩራራ። ቀዳም ከለዉ ደኣ መሲ ሰንበት ንኸዳ ትብል? ዘይኩሉ ሓደ እታ ወዲ ረዛን ዓርከይ? ከመይ ገይሩ ኩሉ ሓደ ዝኸውን? ድሓር ከኣ እቲ ባኒ እባ ኩሉ ይትቑረሶ። ንኽልቴና እኮ እዩ መጺኡ፣ በሎ ወዲ ረዛን ናብታ ሸሓነ ኣትኪሉ እናጠመተ። ኣርባዕተ ባኒ ደኣ ከመይ ገይረን እየን ንኽልቴና ክኾና? ንዓ ባኒ ወስኸና ሰሓበይ፣ በለ ኩራራ እንደገና ዓው ኢሉ ናብቲ ኣብ መንጽሩ ዝነበረ ኣሳሳይ ብኢዱ እናመልከተ። ዋ፣ እዛ ፉል ደኣ ክንደይ ትጥዕም እያ፣ በለ በረኸት ካብታ ብርግኦን ጠስምን ተኸቢባ ዝመጸቶ ፉል ሓደ ክልተ ኩላሶ ምስ ኮለሰ። እዋ፣ ኣብዚ ገዛ ዘላ ኸሻኒት ከመይ ድያ? ኣብ ኣሜሪካ ዩኒቨርሲቲ ወዲኣ መጺኣ መስለኒ። ምግባ ክጥዕም መዓት እዩ እታ ወዲ። ኢዳ ገለ ኣለዎ። ኩሉ ይጥዕም ኣብዚ ገዛ። እንካ እሞ እዛ ፋታይ ንእሽተይ ጣዕማ፣ ኢሉ ኩራራ ሓንቲ ማንካ ንበረኸት ኣኾለሶ። ዋው፣ ናይ ብሓቂ ፋታ ማለት። እዋእ፣ ድሕሪ ሕጂ ደኣ ኣብዚኣ መጺአ ዝፍትፍት፣ በለ በረኸት እውን ብግድኡ። ኢታ ወዲ ረዘን ዓርከይ፣ ጠራ ትሓስብ ኣለኻ፣ በለ ኩራራ ሽዑ ናብቲ ብሃንደበት ዝን ኢሉ ዝሓስብ ዝነበረ ዓርኩ እናጠመተ።